ዋት? ኣልዕልያ ሕጂ። ገለ ክትልክመሉ ይደልዩ። ንጽባሕ ናይ ሓደ ሰብ ሆቴል ርከበኩም ዶ ኸውን? ኖ፣ ሳሞን ኢላ ካባና ንላዕሊ ትፈትዊ የለክ ድዩ? ቅድሚ ዓይኒ ክለና ቻው። መኣዲ ተቐሪቡ። ምስ ኣፍቃሪኺ ሓፈፍ ክትብሊ ትሓድሪ ዘለኺ። መርቀንቀር ሓዊ ገይረ ኣብኣ ጠሸሽ ኣቢለ ከንድደኪ። ሰላም፣ ከመይ ትኾኑ ጋይስ? ካብ ፊልም ሎማዓንቲ ኸኣ ንዓኹም መዘናግዒ ዝበልናዮ ዝተፈላለዩ ቪድዮታት ክንርኢ ኢና። ብፍላይ ከኣ ብዛዕባ ቫላንታይን ደይ ዝምልከት ማለት እዩ። ስለዚ ብዛዕባ ቫላንታይን ደይ ወይ ንካፕልስ ወይ ከዓኒ ንሲንግል ዝምልከት ኣዘናጋዕቲ ቪድዮታት ከኣ ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓደሽቲ ድሕር ኬንኩም ሳብስክራይብ ኣይትረስዑ። ሳብ መወዳእታ ምሳይ ጽንሑ። Let's go። ሓንቲ ዘገረመትኒ፣ ብዙሕ ኮመንት ዝተጻሕፋ፣ ኔጌቲቭ ኮመንት ማለት እዩ፣ ናይ ጽልኢ ኮመንት ዝተጻሕፋ፣ ሓንቲ ዜና ክነግረኩም እየ። ኣብዚ ስእሊ ትርእይዎ ዘለኹም ፖሊስ ምስዚ ትርእይዎ ዘለኹም ግለሰብ ተሳኢሉ ኣሎ። ናይዚ ምኽንያት ከዓኒ 135,000 ዶላር ወዲቑ ጸኒሕዎ፣ እዚ ትርእይዎ ዘለኹም ተሸላማይ ማለት እዩ። 135,000 ወዲቑ ጸኒሕዎ፣ ኣረኪብዎ እንዳ ፖሊስ ማለት እዩ። ኣረኪብዎ፣ ዋንኡ ከዓኒ ካብ እንዳ ፖሊስ መጺኡ ተቐቢልዎ። ስለዚ በዚ ፖሊስ ከም ትርእይዎ ዘለኹም ናይ ምስጋና ወይ ከዓኒ ከምዚ ዓይነት ሰርቲፊኬት ሂብዎ ኣሎ ማለት እዩ። እቲ 135,000 ዝጠፍኦ ሰብ ከዓኒ መቑሽሽ ብምባል ወይ ከዓኒ ረኺብካ ስለ ዝመለስካለይ ብምባል ከዓ 500 ዶላር ሂብዎ ማለት እዩ። 500 ዶላር ሂብዎ። ስለዚ እዚ ሰብ እዚ ነዚ ገንዘብ ዝረኸበ ከዓኒ እዚ ምግባረይ ወለደይ ኣዝዮም ክሕጎሱ እዮም፣ ኣሕዋተይ ወለደይ ኣዝዮም ክሕጎሱ እዮም፣ ምኽንያቱ ብጽቡቕ ስለ ዘዕበዩኒ ኢሉ ማለት እዩ። ሓቂ እዩ ኸዓ፣ ሓቂ ዘረባ እዩ። ብጽቡቕ ስለ ዝዓበይዎ እዩ ክንድዚ ዝኣክል ገንዘብ ኣይናተይን ኢሉ ዝመለሶ ምኽንያት ብጽቡቕ ስለ ዝዓበየ ይርዱእ እዩ ማለት እዩ። እንተኾነ ግን ኣብ ኮመንት ጽቡቕ ዝበሃል ኣይረኣኹን። ሕማቕ ምዃኑ እዮም ዝነግርዎ ነይሮም። ረዲኹም ኣለኹም? ሓደ እቲ 500 ውሒዱ፣ ኣነ እውን ውሒዱ ኢለ እየ። እዚኣ ኣነ እውን ኢለ እየ። ካልኣይ ግን 135,000 ዶላር ረኺቡሲ ህይወቱ ደይቅይር ዝብሉ ግን ብዙሓት ሰባት እዮም። ክመልሶስ ኣይነበሮን ዝብሉ ወይ ከዓኒ ገለገለ ሰባት ከዓ ወዲቑ ዝጸንሐካ ዳርጋ ኣምላኽ ከም ዝሃበካ እዚ ዓይነት ኣረኣእያ ዘለዎም ሰባት እውን ብዙሓት እዮም። ስለዚ በዚ ብዙሓት ተጨቃጪቖም ምምላሱ ዳርጋ ብምሉኦም ማለት እዩ፣ 100 ፐርሰንት ምምላሱ እቲ ገንዘብ ስለ ዝመለሶ ኣይተሓጎሱን ማለት እዩ። ስለዚ እስኪ ብዛዕባ እዚኣ እንታይ ትብሉ? ብዛዕባ እዚኣ እንታይ ርእይቶ ኣለኩም ማለት እዩ? ንስኹም ከ እንታይ ዓይነት ኮመንት ኢኹም ትጽሕፉ? እንታይ ዓይነት መልሲ ኣለኩም ነዚ ግለሰብ እዚ? እቲ ዝገበሮ ግን ቅኑዕ እዩ። ብዘይቀልዓለም ቅኑዕ እዩ። መሊስዎ ኣይናተይን ኢሉ መሊስዎ ኣሎ። ስለዚ ቅኑዕ ኢለ እየ ድሓስብ። ንስኹም ከ እንታይ ትብሉ? ሓሳብኩም ኣብ ኮመንት ግደፉ። መኣዲ ተቐሪቡ። እንታይ እዚ? ንዑ ተቶ። እንታይ እዚ? ኣታ ንዓኻ እንዴ? እንታይ እዩ? እንታይ ኢኻ እንዳረኣኸ እንታይ ምዃኑ? ዋ። መልሰላ፣ እንታይ እየ ትሓተካ ዘላ መልሰላ። መልስ፣ ኣብ ጅቡኡ ተረኺቡ ኣሎ ማለት እዩ። መልስ። እዚ ደኣ እሞ እንታይ ደንውር ኣሎ? ኮንዶም። ሄይ፣ ኮንዶም ካብ ኣፉ መሊኡ። ስመ መንፈስ ቅዱስ። እዋ። ኣንታ ብዕሉ፣ እንታይ ክትገብር ከ ሒዝካዮ? ምዕራፍ። ንሰን ጥራይ ድየን ጸኒሕናኺ? ኣንታ ንሰን እየን፣ ንሰን እየን፣ እንታይ ክገብር ከ ሓዞ? እንታይ ክገብር ከ ሓዞ? እዚ መዓስ ገዝኻ? እተን ክልተ ደኣ ኣበይ ኣቢልካየን? ናይ ምንታይ ክልተ? ኣነ እንደዚአን ጥራይ ገዚአ። ተጠቂመለን፣ እንታይ ሕቶ ድሊኻ? ወይለከ። ስማዕ ኣባ በላይ። ኣርባዕተ ከም ዝሕዝ ዳ ከመይ ቢልካ ፈሊጥካዮ? ዋይ፣ ኣነ ባዕሎም እንዲ ዝፈልጦ ፍሉጥ እንዲ። ዋ! ወይ። ሰብኣይ ሸኺላታ። ፍሉጥ እንድዩ፣ ፍሉጥ ኢልካ ኣይትወጻን ኢኻ ሕጂ። ትፈልጥ ኢኻ? ኩሉ ሰብ ይፈልጦ። ስማዕ እስከ፣ ስማዕ እስከ። ኣነ ዘይረኽቦ ዘይብለይ። ስምዕ እባ፣ ስምዕ፣ ስምዕ። እንዶ በል፣ ንዓታ ሎቕማጽ። ውሽጦም እንድዮም፣ ውሽጦም እንድዮም። እንታይ ኮይነ ዝህድሞ እቲ ምዕራፍ? እንታይ ኮይነ ክህድሞ? ብልሓትኩም ትፈለጥ፣ ኣቦን ወድን ብልሓትኩም ትፈለጥ። ደሓን ኣይክምለስ፣ ኣይክምለስ እንዲ ንገዛ። እንታይ ሕርቕ፣ ሕርቕ፣ ኣንቲ ከይትኣርግኒ ሕርቕ፣ ሕርቕ፣ ሕርቕ ኣይትበል። ምሳኻን ምስ ሎቕማጽ ቆልዓ እዚ ካልእ እኳ መጸኒ ኣነ። ሕማም ኣሎ፣ ግብሪ ኣሎ። ጽቡቕ ደሓን፣ ደሓን። ሰብኣይ ባዕላ ተሰልያ። ኢልኩም ኣለኹ። ኣኽፊኻኒ እንተ ቆልዓ የኽፍኻ። ከፊእኩም፣ ከፊእኩም። ኣቦን ወድን ተጸይቖም። On Tuesday, my mom. ኣንቲ ግደፍዮ እንዶ፣ ቱስደይ ክደፍአኪ እየ። ስዲ፣ ዶ ስዲ። ስዲ። እንታይ ስነ ስርዓት ዘይብላ። ኣደ ከምዚኣ ክትከውን ኣለዋ፣ መንቀርቀር ገይረ ከንድደኪ እየ። ታቶ ወዲ ታቶ ይትበሊ ሩታ ኣየድልየክን እዩ። እንታይ ክገብረልክ ታቶ? Ma, it's just for, like, just to have for memories. Why? Memories for what? Of people you love. ርእስኺ ንምንታይ ኣምላኽ ይብክሎ? ርእስኺ እንታይ ሒዝኪ ኣለኺ? But what if I forget? ኦኬ፣ ታቶ ክትገብር እያ ነዲኣ ትሓታ ዘላ። ኣይከውንን እዩ። እዚኣ ፍልጥቲ እያ ናይ ወለዲ መልሲ። እምኒ፣ ርእሲ እምኒ፣ ርእሲ እምኒ። ሜሞሪ ኣብ ርእስኽን ኣብ ልብኽን እዩ ዝተሓዝ፣ ኣብ ታቶ ኣይኮነን። Oh, you have tattoo of someone you love. No, someone you love. ካባና ንላዕሊ ትፈትዊ ኣለኪ ድዩ? ቅድሚ ዓይንኺ ኣለና፣ ቻው። If you love፣ ንእሽተይ ኢኸ። እንታይ ኢኻ ክትገብሪ? እንታይ ታቶ ኢኻ ክትገብሪ? ኣየድልየክን እዩ። ባህልና ኣይኮነን፣ ሃይማኖትና ኣይኮነን። መጽሓፍ ቅዱስ ታቱ ወዲ ታቱ ኣይትግበሩ ኢልና እዩ። በቃ ትእዛዝ ኣምላኽ ዲኺ ትሰምዒ ዋላ ካልእ? እንታይ ስቕ ኢልካ ሃለውለው ትብሊ? ማማ፣ it's ንእሽተይ። ዋላ ንእሽተይ ትኹን፣ ኣይ፣ ኖ፣ ኖ፣ ከምኡ ዝበሃል ነገር የለን። ታቱ እንድሕር ጌርኪ፣ መርቀንቀር ሓዊ ጌረ፣ ኣብኣ ጠሸሽ ኣቢለ ከንድደኪ። ማማ። ከንድደኪ። Seriously. ኖ፣ ኖ፣ ናይ ብሓቂ እነግረኪ ኣለኹ። Tuesday book ገይረ ኣለኹ፣ ማማ። Tuesday። ናይ ብሓቂ እያ። መንቀርቀር ተድልያ ኣላ። ከመይ እያ እዛ ታቶ ትድግፍዋ ዲኹም? ኣብ ዝኾነ ይኹን ኣብ ህይወቶም ኣገደስቲ ዝበልዎ እዋናት ክኸውን ይኽእል እዩ፣ ወይ ሰባት ኣብ ነብሶም ታቶ ገብሩ እዮም። ከም ወልፊ ከዓ ኮኖም እዩ። ሓንሳብ ተገይሮሞ ሙሉእ ነብሶም ክሳብ ዝገብርዎ እዮም። እንታይ ዝበሃል ዝገብሩ? ከመይ እዩ ኣብ ታቶ ዘለኩም ኣረኣእያ? እስኪ ከመይ ኢኹም ንዓኹም? ኣነ ናይዛ ኣደ ተቐቢለዮ ኣለኹ። ገለ ደቂ ኣንስትዮ ጸብሒ ሰሪሐ ኣይክእሎን እየ፣ ኣደይ ኣይመሃረትንን ክብላ ትሰምዐን። ሓፍተይ ናተይ፣ እዚ ናይ ዓራት ስራሕከ መንዶ ምሂርክዮ? ምስ ኣፍቃሪኺ ሓፈፍ ክትብሊ ትሓድሪ ዘለኺ። ዋላ ንሕና ሓፊርና። ተዛራቢኡ ሓፊሩ፣ ዋላ ንሕና ሓፊርና። ግን ገለ ዓይነት መልሲ፣ ገለ ዓይነት መልሲ። ጽብቕቲ እያ እዚኣ። ምኽንያት ዝበሃል ምፍጣር ኣየድልን እዩ። ኤኒወይስ፣ እሺ። ኣነ ፋራ ወዲ ቀሺ፣ ኣብዛ ሸቕሊ እንድየ እሞ ዘምሺ። ምስ መን ድዩ ዘሎ እሞ እዚ ቅርሺ? ምሹ፣ ምሹ፣ ምስ ወዲ ቀሺ። ምሱ፣ ምሱ፣ ምስ ወዲ ቀሺ። ጂ ላይፍ ሓሪፍ፣ ኣሚና። ንዕብረይ፣ ብረይ፣ ብረይ፣ ንዕብረይ፣ ብረይ። ንዕብረይ፣ ብረይ፣ ብረይ፣ ኩኒ ምስክረይ። ንዕብረይ፣ ብረይ፣ ብረይ፣ ንዕብረይ፣ ብረይ። ንዕብረይ፣ ብረይ፣ ብረይ፣ ኩኒ ምስክረይ። ባይ ዘ ወይ፣ እዛ ደርፊ እዚኣ ከም ኮሜዲ ትርእይዋ እንድሕር ኣሊኹም፣ ስቲል ትጋገዩ ኣለኹም። ኮሜዲ ኮነት፣ ምኽንያቱ እታ ናይ ብሓቂ ናይ ሂፕ ሃፕ ናይ ሓበሻ ክትከውን ዘለዋ፣ እታ ናይ ብሓቂ ማለት እዩ እዚኣ እያ። ምኽንያቱ ሂፕ ሃፕ ናይ ደገ ናይ ኣሜሪካ እንድሕር ከይድኩም፣ ኣብኡ ታግ ላይፍ ድዮም ድብሉ፣ ምስ 10 ዋልዳ ኣለና ድዮም ድብሉ፣ ዋላ ኣማኢት ኣሽሓት ገንዘብ ዲና፣ ዋላ ሰብ ቀቲልና ድዮም ድብሉ፣ ነናቶም ከምኡ ዓይነት ህይወት ስለ ዝነብሩ፣ ነቲ ናይ ብሓቂ ህይወቶም እዮም ዝዛረቡ። እቲ ናይ ብሓቂ ህይወት ወይ ከዓኒ ሓደ ጅግና ከብሎ ዝኽእል ሰብ ከዓኒ ኣብ ሓበሻ ከዓ ከምዛ ናይ ገሬ እሙን እያ። ስለዚ that's why እዛ ደርፊ ከም ኮሜዲ ኣይትረኣይዋ ዝብለኩም ዘለኹ። በዓል ዕላማ፣ በዓል ራእይ፣ መሲልዋ ዝመውት ብቕንኢ፣ መሬት ዓደይ ሓሪሰ ለሲሰ፣ ኣብ ዓውዲ ምህርተይ ሓፊሰ፣ ተመረቐ በደይ ተወዲሰ፣ ካብ ሓወቦይ ህልኸይ ወሪሰ። ገኘ ወዲ ገጨኝ፣ ሂሀች ቀም ጠጨኝ። ገሬ ወዲ ገጠር። ኣይትበል ፋሕ ጨንጨኝ፣ ገኘ እዩ ጋንግስተኝ፣ ጎይታ ናይ ቆም ነገኝ፣ ዓዲ ሙሉእ መነቅሒ። ጎይታ ናይ ቁም ነገር፣ ሕጂ ካብ ካልእ ምባል እዚኣ ቤስት ነገር እያ። ጎይታ ናይ ቁም ነገር ተኾይኑ እዩ ጅግና ዝኾን ኣብ ሓበሻ። ደፋን ወዲ ዘይፈናሒ፣ ተዋፂክሽ ኣብኡ ፅንሒ፣ ሙሉእ ህይወትኪ ትናሽሒ። ከላይ ዝተሓሸት ዓዲ ስደት፣ ጅውየ ቡምየ እንዳበለት፣ ሜጀር እኳ ዘይሓለየት፣ መሰል ኮፒራይት መርከብ ሕተት፣ 10 ሻዕ ኢላ እያ ከርተት። ንዕብር ኣነ ፋራ። ንዕብረይ ብረይ ብረይ፣ ንዕብረይ ብረይ። ባይ ዘ ወይ፣ እዚኣ ከም ኮሜዲ ከይትርእይዋ እዛ ደርፊ እዚኣ፣ that's why ገቢዘኩም። ናይ ብሓቂ ደርፊ እያ፣ ገለ ዓይነት እያ። ዋት? ኣልዕለያ ሕጂ። ገለ ክትልክመሉ ይደልዩ። ኣይሰለጠን። ድሕሪ 20 ዓመት እዩ እዚ። ከፊቱ ገዲፎ። ተመዛቢሉ ማለት እዩ። ሓራይ በሉ እስኪ። ሰላም፣ ከመይ ዝሓወይ? ንጽባሕ ናይ ሓደ ሰብ ሆቴል ርከበኩም ዶ ኸውን? ኣፍቃሪት ኣላትካ ድያ? ንዓይ ጥራሕ እየ ደልየ ነይረ ንሓደ ሰብ። ስክሬት ተዘይብልካ ካብ ገዛ ከይትወፅእ። ኣብ ቫላንታይን ዴይ ኣፍቃሪት ተዘይብልካ ናብ ምንታይ ናብ ሆቴል ዘኺድ ኣለካ? ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። 1,000 ሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።